ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሓምሻይ መድረኽ ቱር ደ ፍራንስ ዝድስስ ትሕዝቶ። ቱር ደ ፍራንስ ረቡዕ 8 ሓምለ ንናይ ሽኳ ተቐዳደምቲ ናብቲ ዝመልክዎ ናይ ጎላጉል መድረኻት ዝመለሰት 158.3 ኪሎ ሜተር ዝርሕቐታ ውድድር ንምክያድ እዮም ኣብ መበገሲ ሕንጻ ተረኺቦም። ናብዚ ሓምሸይቲ መድረኽ ኖርዌጃዊ ቶርስቴን ትራኤን ብጫ ማልያ፣ ዴንማርካዊ ማድስ ፔደርሰን ቀጠልያ ማልያ፣ ፈረንሳዊ ኣሌክስ ባውዲን ማልያ ኣንበሳ ዓቐብ፣ ቼክ ሪፓብሊካዊ ማቲያስ ቫቼክ ድማ ማልያ ብሉጽ መንእሰይ ተኸዲኖም ኣብ ቅድሚት ተረኺቦም። ዛጊት ኣብዘን ዝሓለፋ ኣርባዕተ መድረኻት ሰለስተ ተቐዳደምቲ ካብዚ ውድድር ተኣልዮም ኣለዉ። ፈረንሳዊ ክለመንት በርተት ኣብ ካልኣይ መድረኽ ብዘይምጅማሩ፣ ቤልጅማዊ ኣርናውድ ደሊ ኣብ ሳልሳይ መድረኽ ውድድሩ ብዘይምውድኡ፣ ኣውስትራልያዊ ኬላንድ ኦብራይልን ድማ ኣብ ራብዓይ መድረኽ ገደብ ግዜ ብምሕላፉ ካብዚ ውድድር ኣንሳሒቦም ዘለዉ ሰለስተ ተቐዳደምቲ እዮም። ኣብዛ መድረኽ ኢጣልያዊ ዴቪዴ ፒጋንዞሎን ጀርመናዊ ፊል ባውሃውስን ዕለተ ልደቶም ኣብ ምኽባር ይርከቡ። ኣብዛ መድረኽ ኣብ ናይዚ ዓመት ቱር ደ ፍራንስ ኣብ ናይ ነጥቢ ዝተኣታተወ ሓድሽ ናይ ነጥቢ ወሰኽ ዝረኣየላ ናይ ፈለማ ውድድር ክትከውን እያ። ኣብዛ መድረኽ ቀዳማይ ኮይኑ ሕንጻ ዝረግጽ ተቐዳዳማይ 70፣ ካልኣይ 50፣ ሳልሳይ 40፣ ሓሙሻይ ድማ 30 ነጥቢ ክወስድ እዩ። ብዘይካዚ ኣብ መበል 113.5 ኪሎ ሜተር ናይዛ መድረኽ ድማ ናይ መንጎ ናይ ቅጽበታዊ ውድድር ጸወታ ክህሉ እዩ። ነዚ ሓምሸይቲ መድረኽ ቤልጅማዊ ቲም ሜርለር ክዕወተላ እዩ ዝለዓለ ግምት ረኺቡ። ንሜርለር ተኸቲሎም ድማ ቤልጅማዊ ያስፐር ፊሊፕሰን፣ ሆላንዳዊ ኦላቭ ኮይጅ፣ ኤርትራዊ ቢንያም ግርማይ፣ ዴንማርካዊ ማድስ ፔደርሰን፣ ፈረንሳዊ ዶሪያን ጎዶን፣ ጀርመናዊ ማክስ ካንተር፣ ቼክ ሪፓብሊካዊ ፓቨል ቢትነር፣ ኖርዌጃዊ ሶረን ዋረንስጆልድን ሆላንዳዊ ማቲው ቫንደር ፖልን ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝረኸቡ ተቐዳደምቲ እዮም። ፈረንሳዊ ኣባል ሎቶ ኢንተርማርሸ ባፕቲሰ ቨይስትሮፈር እዩ ካብ 0 ኪሎ ሜተር ስካቶ ገይሩ ቀዲሙ ናይዛ ዕለት ቀዳመይቲ ጉጅለ ፈጢሩ። እዚ ፈረንሳዊ ኣብቲ ስሙ ካብ ክራይተሪዩም ዶፊነ ናብ ቱር ኣውቨግነር ሮሆነ ኣልፕስ ዝቐየረ ናይዚ ዓመት ውድድር ኣብ ክልተ መድረኻት ኣብ ብሬክ ኣወይ ውዒሉ ዝፈልጥ ተቐዳዳማይ እዩ። ባፕቲሰ ቨይስትሮፈር ኣብ 28 ውድድራት ምስ ኣጥቂዓ ዝኸደት ጉጅለ ኣብ ዝኸደሉ እዋን፣ እተን ጉጅለታት ኣብ ኣርባዕተ ውድድራት ጥራየን ክሳብ መዛዘሚ ብዓባይ ጉጅለ ከይተዋሕጣ ሕንጻጽ በጺሐን። ብዘይካዚ እዚ ፈረንሳዊ ኣብዚ ዓመት ዝበዝሐ ናይ ውድድር መዓልታት ተጻዊቱ ናብዚ ውድድር ዝኣተወ ተቐዳዳማይ እዩ። ባፕቲሰ ቨይስትሮፈር ኣብዚ ዓመት 57 ናይ ውድድር መዓልታት ኣካይዱ እዩ ናብ ቱር ደ ፍራንስ መጺኡ። ካብ 2011 ንደሓር ካብ ዝተኻየዱ 88 ናይ ሰጣሕ ጎላጉል መድረኻት ቱር ደ ፍራንስ፣ እተን 67 ብቕጽበታዊ ውድድር ዓባይ ጉጅለ ዝተወድኣ እየን። ድሕሪ 14 ኪሎ ሜተር ምጅማር ውድድር፣ ዓባይ ጉጅለ ብኡኖ ኤክስፕሮ ኣብ ትቕለሰሉ ዝነበረቱ ግዜ፣ ኣብ መጥቃዕቲ ዝነበረ ባፕቲሰ ቨይስትሮፈር ነታ ጉጅለ ናይ 3 ደቓይቕ ናይ ግዜ ጋጋ ኣንጺፍላ። ኣብ ታሪኽ ቱር ደ ፍራንስ እቲ ዝነውሐ ናይ ሶሎ ዓወት ኣብ 2022 ሆላንዳዊ ቦብ ጃንግለስ ን60.5 ኪሎ ሜተር በይኑ ተጓዒዙ ሕንጻ ዝረገጸሉ እዩ። ዝሓለፈ ዓመት ቤልጅማዊ ቲም ዌለንስ ድማ ን43 ኪሎ ሜተር ኣጥቂዑ ዝተዓወቶ ድማ ኣብ ካልኣይ ተርታ ይስራዕ። ኣብዚ ውድድር ተሪፎም ካብ ዘለዉ ተቐዳደምቲ ኣብ ናይ ግራንድ ቱር ውድድር ዝበዝሐ መድረኻት ዝተወዳደረ ፖርቹጋላዊ ኔልሰን ኦሊቬራ ብ483 መድረኻት እዩ። ኢጣልያዊ ዳሚያኖ ካሩሶ ብ446፣ መዮን ኢዛጊረ ድማ ብ360 መድረኻት ናይ ግራንድ ቱር ኣካይዱ። ዝሓለፈ ዓመት ሰለስተ መድረኻት እየን ብቕጽበታዊ ውድድር ዓባይ ጉጅለ ተወዲአን። ኣብ 2023 ከምኡውን ኣብ 2024 ድማ ሽዱሽተ መድረኻት ብቕጽበታዊ ውድድር ዓባይ ጉጅለ ተወዲአን። ናይ መወዳእታ ተቐዳዳማይ ንዓባይ ጉጅለ ብቕጽበታዊ ውድድር ዝሰዓረ ቤልጅማዊ ቲም ሜርለር ዝሓለፈ ዓመት ኣብ ታሽዓይ መድረኽ እዩ። ኣባል NSN ኤርትራዊ ቢንያም ግርማይ ኣብዛ መድረኽ ዕዉት ኮይኑ ምስ ዝወጽእ መበል 20 ናይ ፕሮፌሽናል ዓወቱ ክሓፍስ እዩ። ኣብ መጥቃዕቲ ዝርከብ ባፕቲስት ቨይስትሮፈር ካብ ዝጀመሮም 29 ናይ መድረኽ ውድድራት ነቶም 26 ክውድኦም ክኢሉ። ንቀጠልያ ማልያ ተኸዲንዋ ዝርከብ ማድስ ፔደርሰን ካብ 2012 ንደሓር ኣብ ዘካየዶም ናይ ፕሮፌሽናል ውድድራቱ ኣብ 17 ውድድራት ዕዉት ናይ ነጥቢ ማልያ ኮይኑ። እቶም ዝዓበዩ ናይ ነጥቢ ዓወታቱ ድማ ናይ ዝሓለፈ ዓመት ጂሮ ዲ ኢታልያ ከምኡውን ኣብ 2022 ከምኡ ድማ ዝሓለፈ ዓመት ናይ ቮልታ ስጳኛ ዓወት እዩ። ሎሚ ዓመት ካብ ዝተኻየደ ውድድር ዝበዝሐ ግዜ ምስ ቀዳሞት 10 ብምዃን ውድድሩ ዝወድአ ኖርዌጃዊ ቶቢያስ ሃላንድ ጆንሰን እዩ። ሃላንድ ጆንሰን ኣብ 22 ውድድራት ምስ ቀዳሞት 10 ወዲኡ። ስሎቬንያዊ ታደይ ፖጋቻን ስዊዘርላንዳዊ ማውሮ ሽሚድን ድማ ብተመሳሳሊ ኣብ 19 ውድድራት ምስ ቀዳሞት ወዲኦም። ኣብ 112 ኪሎ ሜተር ብሽክለታ ክቕይር ካብ ዓባይ ጉጅለ ዝተረፈ ዮናስ ቪንጌጋርድ ድሕሪ 2 ኪሎ ሜተር ናብታ ዓባይ ጉጅለ ተመሊሱ። ኣብ 113.5 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ኣብ መጥቃዕቲ ዝነበረ ባፕቲስት ቬይስትሮፈር ቀዳማይ ኣትዩ 25 ነጥቢ ወሲዱ። ዓባይ ጉጅለ ድሕሪ 2 ደቓይቕ ድሒራ ኣብዚ ቦታ ኣብ ዝበጽሐትሉ ኣባል ኣስታና ጀርመናዊ ማክስ ካንተር ካልኣይ ኣትዩ 20 ነጥቢ ወሲዱ። ማደስ ፔደርሰን 16 ነጥቢ፣ ቢንያም ግርማይ ራብዓይ ኣትዩ 14 ነጥቢ፣ ያስፐር ፊሊፕሰን ድማ ሓምሻይ ኣትዩ 12 ነጥቢ፣ ኣንቶኒ ትርኩስ ድማ 10 ነጥቢ ወሲዱ። ክሳብ እዛ ህሞት ቢንያም ግርማይ ብዝኣከበን 53 ነጥቢ ኣብ ደረጃታት ናይ ነጥቢ ንኩን ሲሞኖስ ሓሊፉ ናብ ሳልሳይ ተርታ ደይቡ ኣሎ። ኣብ መዛዘሚ ብርክት ዝበለ ነጥቢ ብምህላው ግን ደረጃታት ቢንያም ክብን ለጠቕን ናይ ምባል ተኽእሎ ክህልዎ እዩ። ኣብዛ መድረኽ ብወገን ቢንያም ግርማይ ሕማቕ ዜና ክኸውን ዝኽእል ቀንዲ ሊድ ኣውት ዝገብሮ ብሪጣንያዊ ጄክ ስቲዋርት ኣብ ዝሓለፈት መድረኽ ብዘጋጠሞ ሓደጋ ምውዳቕ ማህረምቱ ጸይሩ ናብዛ ቢንያም ግርማይ ክረብሓላ ትጽቢት ዝግበረላ መድረኽ ይኣቱ ብምህላው እዩ። ስለዚ ኣብዛ መድረኽ ሉዊስ ኣስኬ ንጄክ ስቲዋርት ተኪኡ ንቢንያም ሊድ ኣውት ናይ ምግባር ሓላፍነት ክወስድ ይኽእል እዩ። ጸወታ ንኽዛዘም 30 ኪሎ ሜተር ምስ ተረፎ ኣብ ቀዳመይቲ ጉጅለ ዝነበረ ባፕቲስት ቬይስትሮፈር ንዓባይ ጉጅለ ናይ 1 ደቂቕ ጋግ ጥራይ ኣንጺፉላ። ኣብ 132 ኪሎ ሜተር ኣብ ዝነበረት ናይ ሰለስተ ካታጎሪ ዓቐን ኣብ ዝነበራ ናይ ዓቐብ ቅጽበታዊ ውድድር ባፕቲስት ቬይስትሮፈር ቀዳማይ ኣትዩ 2 ነጥቢ ወሲዱ። ካብ ዓባይ ጉጅለ ኣንበሳ ዓቐብ ኣሌክስ ባውዲን ተሪፋ ንዝነበረት 1 ነጥቢ ተኻፊልዋ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ንኣስታት 140 ኪሎ ሜተር ኣብ መጥቃዕቲ ዝወዓለ ባፕቲስት ቬይስትሮፈር ብዓባይ ጉጅለ ተዋሒጡ። ናይዛ መድረኽ ኮምባታቲቭ ራይደር ድማ ባዕሉ ንሱ እዩ። ጸወታ ንኽዛዘም 5 ኪሎ ሜተር ምስ ተረፎ ኣብ ዓባይ ጉጅለ መውደቕቲ ናይ ተቐዳደምቲ ኣጋጢሙ። እዚ መውደቕቲ ግን ንቢንያም ግርማይ ጸሉ ኣይነበረን። ጸወታ ንኽዛዘም 3.5 ኪሎ ሜተር ምስ ተረፎ ኣብ ዓባይ ጉጅለ ምግምማዕ ተፈጢሩ። ንናይ ሽኳ ተቐዳደምቲ ከዐውታ ዝኣተዋ ክለባት ናህረን ኣዛይደን ንስፕሪንተራተን ሒዘን ንቕድሚት ተወንጭፈን። ኣባል ኡኖ ኤክስ ፕሮ ሶረን ዋረንስ ጆልድ ናይ ዮናስ ኣብርሃምሰን ሓገዝ ክረክብ እንከሎ፣ ጀርመናዊ ማክስ ካንተር ድማ ሓገዝ ማይክ ቱኒሰን ረኺቦም ናብ ናይ መወዳእታ 1 ኪሎ ሜተር ኣትዮም። ጸወታ ንኽዛዘም 500 ሜትሮ ምስ ተረፎ ብዘይ ሊድ ኣውት ኣብ ቅድሚት ዝመጸ ሆላንዳዊ ኣባል ዴኬታሎን ኦላቭ ኮይጅ ነቲ ልዑል ትጽቢት ክግበረሉ ዝወዓለ ቅጽበታዊ ውድድር ጀሚርዎ። ኣብ ቲም ቪዝማ ንዝሰኣኖ ሱታፌ ቱር ደ ፍራንስ ብመንገዲ ዴኬታሎን ክረኽቦ ካብታ ሆላንዳዊት ጋንታ ዝገዓዘ ኦላቭ ኮይጅ ንመዋድርቱ ስዒሩ ንውድድሩ ብ3 ሰዓትን 29 ደቂቕን 7 ካልኢትን ብምዝዛም ዕዉት ሓምሻይ መድረኽ ቱር ደ ፍራንስ ኮይኑ። ጀርመናዊ ኣባል ኣስታና ማክስ ካንተር ካልኣይ፣ ቤልጅማዊ ኣባል ሶዳል ኩክስቴፕ ቲም ሜርለር ሳልሳይ፣ ኣባል ሎቶ ኢንተርማርሼ ሆላንዳዊ ሃብ ኣርትዝ ራብዓይ፣ ቤልጅማዊ ኣባል ኣልፔሲን ያስፐር ፊሊፕሰን ሓምሻይ፣ ብዘይ ሊድ ኣውት ኣብ ሮታ ናይ ካልእ ጋንታ ናብ መስመር ቅጽበታዊ ውድድር ዝበጽሐ ቢንያም ግርማይ ሻዱሻይ ተርታ ክሕዝ እንከሎ፣ ወናኒ ቀጠልያ ማልያ ዴንማርካዊ ማደስ ፔደርሰን ድማ ሻውዓይ ተርታ ሒዙ። ዝሓለፈ ዓመት ብማልያ ኢንተርማርሼ ኣብ ዝጻወተሉ ዝነበረ ግዜ ብሰንኪ ትሑት ብቕዓት ዘለዎም መራሕቲ ከምቲ ክዕወቶ ዝግብኦ ብዘይምዕዋቱ ካብታ ጋንታ ወጺኡ ናብ ኤንኤስኤን ክጽንበር ዝወሰነ ቢንያም ግርማይ ኣብዛ መድረኽ እውን ካብታ ክትሕግዞ ተስፋ ዝገበረላ ጋንታ እዚ ዝበሃል ሓገዝ ኣይረኸበን። ቢንያም ናይ መድረኽ ዓወት ምስ ቀጠልያ ማልያ ንምዕዋት ናብዚ ውድድር ኣትዩ ክሳብ ዝሃለዎ ድማ እሞ ድማ ሓንቲ ካብተን ኣብ ሰጣሕ ጎላጉል ዝውድኣ መድረኻት ብዘይ ዓወት ድሮ ተላዒላ ብምህላዋ እዛ ጋንታ ንቢንያም ናብ ጎደና ዓወት ንክትመልሶ ኣብ ዝቕጽሉ መድረኻት ዓቢ ስራሕ ክሓታ እዩ። ኣብዚ ውድድር ንቢንያም ግርማይ ክመርሖ ሓላፍነት ዝተዋህቦ ጄክ ስቲዋርት ከምቲ ኣቐዲመ ዝገለጽክዎ ብሰንኪ ኣብ ዝሓለፈ መድረኽ ዘጋጠሞ መውደቕቲ ኣብዛ መድረኽ ንቢንያም ከም ዘይመርሖ ከም ርዱእ ተወሲዱ ከብቅዕ ድሕሪኡ ሓላፍነት ቢንያም ዝወስድ ሉዊስ ኣስከይ ሓላፍነቱ ብዘይምውጽኡ ቢንያምን ኤንኤስኤንን ኣብዛ ክረብሑላ ዝግብኦም መድረኽ ከሲሮም ኢልካ ክድምደም ዝከኣል ሓሳብ እዩ። ቢንያም ታሪኽ ኢንተርማርሸ ኣብ ኤንኤስኤን ከይድገሞ ክጥንቀቕ ይግባእ። ዕዉት መድረኽ ኦላቭ ኮጅ በዚ ዓወት ተሓጊዙ መበል 31 ናይ ፕሮፌሽናል ዓወቱ ሓፊሱ። መበል 70 ሆላንዳዊ ኣብ ቱር ደ ፍራንስ ናይ መድረኽ ዓወት ከመዝግብ ዝበቕዐ ኦላቭ ኮጅ ኣብ 16 ሃገራት ናይ መድረኽ ዓወት ከመዝግብ በቒዑ። በዚ መሰረት ኖርወጃዊ ኣባል ኡኖ ኤክስ ፕሮ ቶርስተን ትራኤን ብ16 ሰዓትን 32 ደቂቕን 7 ካልኢትን መሪሕነቱ ዓቂቡ። ኣሜሪካዊ ኣባል ኤፊዲኬሽን ኩን ሲሞንስ ብ28 ካልኢት ድሒሩ ካልኣይ፣ ኣባል ሊድል ትሬክ ማቲያስ ቫቸክ ብ3 ደቂቕን 50 ካልኢትን ድሒሩ ሳልሳይ፣ ታደይ ፖጋቻን ዮናስ ቪንጌጋርድን ብ7 ደቂቕን 53 ካልኢትን ድሒሮም ራብዓይን ሓምሻይን፣ ሬሜኮ ኤቨኖፐል ብ8 ደቂቕን 6 ካልኢትን ድሒሩ ሻውዓይ፣ ኢሳቅ ዴል ቶሮ ብ8 ደቂቕን 17 ካልኢትን ድሒሩ ሻምናይ፣ ሁዋን ኣይሶ ብ8 ደቂቕን 20 ካልኢትን ድሒሩ ታሽዓይ፣ ፖል ሴክሳስ ድማ ብ8 ደቂቕን 41 ካልኢትን ድሒሩ 10ይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ143 ነጥቢ መሪሕነት ቀጠልያ ማልያ ዓቂቡ። ቢንያም ግርማይ ብ79 ነጥቢ ናብ ካልኣይ ተርታ ደይቡ። ጀርመናዊ ማክስ ካንተር ብ77 ነጥቢ ሳልሳይ፣ ያስፐር ፊሊፕሰን ብ72 ነጥቢ ራብዓይ፣ ዕዉት መድረኽ ኦላቭ ኮጅ ብ70 ነጥቢ ሓምሻይ፣ ታደይ ፖጋቻ ብ55 ነጥቢ ሻዱሻይ፣ ቤልጅማዊ ቲም ሜርለር ድማ ብ55 ነጥቢ ሻውዓይ ተርታ ሒዙ ኣሎ። ፈረንሳዊ ኣባል ኤፊዲኬሽን ኣሌክስ ባውዲን ብ13 ነጥቢ መሪሕነት ኣንበሳ ዓቐብ ዓቂቡ። ሆላንዳዊ ኣሌክስ ሞሊናር ብ10 ነጥቢ ካልኣይ፣ ፈረንሳዊ ኒኮላስ ፕሮዶሆመ ብ9 ነጥቢ ሳልሳይ፣ ታደይ ፖጋቻ ብ3 ነጥቢ ታሽዓይ ተርታ ሒዙ ኣሎ። ኣባል ትሬክ ቸክ ሪፓብሊካዊ ማቲያስ ቫቼክ መሪሕነት ብሉጽ መንእሰይ ዙር ፈረንሳ ዓቂቡ። ኣባል ኣልፔሲን ራምሰስ ደ ብሮይነ ብ4 ደቂቕን 16 ካልኢትን ድሒሩ ካልኣይ፣ ኢሳቅ ዴል ቴሮ ብ4 ደቂቕን 27 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሊድል ትሬክ መሪሕነት ዓቂባ። ሬድ ቡል ቦራን ኤፍ ኤዱኬሽንን ድማ ይኽተልኣ። ቱር ደ ፍራንስ ሓሙስ 9 ሓምለ ብሻዱሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 186.2 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።